ድሕሪ እዚ ናይዚ ኩሉ ዓመታት ተጻብኦ ከኣ ነዚ ክትፈትሖ ዝኸኣለት ሃገር ከኣ ቻይና እያ። ያ፣ ቻይና። Saudi Arabia is in discussions with China to price some of its oil sales in yuan. The dollar came to dominate trade after World War II. But as ties with Washington continue to be strained, Beijing and Moscow are diversifying. Grim warning for a possible World War III following Russia's announcement to deploy nuclear. And the American economy is by far the strongest in the world. China and Russia have taken another step closer towards dumping the dollar, the Russian ruble, and the Chinese yuan. ሰላም፣ ከመይ ትኾኑ ጋይስ? ካብ ፊዲን ሎማዓንቲ ካብ ሓድሽ ቪድዮ ተመይስና ኣላ። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ኣብ ሶም እዚ ካብ ዝተገብሩ ዓበይቲ ዓበይቲ ነገራት፣ ብዓለም ደረጃ ኣዝዮም ኣዝዮም ጸለውቲ ነገራት፣ ክሳብ ብውልቅና እውን ክጸልዉና ዝኽእሉ ግን ከኣ ሸፈነ ዘይተዋህቦም ወይ ከኣኒ ብማዕከናት ዜና ዘይተዘርግሑ ወይ ከኣ ብማዕከናት ዜና ዘይተሰምዑ ነገራት፣ ዓበይቲ ዜናታት ክነግረኩም እዩ ማለት እዩ። ስለዚ ሳብ መወዳእታ ምሳይ ጽንሑ። ሓድሽ ድሕሪ ኮንኩም ሳብስክራይብ ግበሩ። Let's go። ስለዚ ጋይስ፣ ኣብ ሶም እዚ ካብ ዝተገብሩ ዓበይቲ ዓበይቲ ነገራት ግን ከኣ ዜሮ ሸፈነ ዝተዋህቦም ወይ ከኣ ኣብ ማስ ሜድያ ዘይሰማዕኩሞም ዓበይቲ ዓበይቲ ነገራት ሰለስተ ክነግረኩም እየ። ቀዳማይ ብዛዕባ ኦፔክ ፕላስ እዩ። ምናልባት ኦፔክ ፕላስ ዘይትፈልጥዎ ሰባት እንድሕር ኣሊኹም፣ ኣባላት ውድብ ሰነድ ነዳዲ ኮይነን ኦፔክን ካብ ኦፔክ ወጻኢ ዘለዋ ሃገራትን ዝሓቆፈ ኮይኑ፣ ብቐንዱ ከኣኒ ብሩስያ ዝተመስረተ እዩ ማለት እዩ። እቲ ጉጅለ ዓለም ለኻዊ ዕዳጋ ንምርግጋእን ዋጋ ነዳዲ ንምድጋፍን ከምኡውን ምህርቲ ነዳዲ ንምቁጽጻርን ከምኡውን ንምውህሃድን ኣብ 2016 ዝተመስረተ እዩ። እዚ ኦፔክ ዝተባህለ ጉጅለ ምስ ተመስረተ ኣብ 2014 ዋጋ ነዳዲ ንሓደ በርሚል 100 ዶላር ኣብ ዝነበረሉ ክሳብ 30 ዶላር ንሓደ በርሚል ኣጉዲልዎ እዩ ማለት እዩ። ስለዚ ኣዝዩ ኣዝዩ ጠቓሚ ዝኾነ ውድብ እዩ ማለት እዩ። እዚ ውድብ ሰነድ ነዳዲ ኦፔክ ብሸውዓተ ሃገራት ዝቖመ እዩ። ድሓር 17 ሃገራት ተወሲኸንኦ 24 ሃገራት ኮይነን ኦፔክ ፕላስ ተባሂለን ዝጽውዓ ኣለዋ ማለት እዩ። እዘን 24 ሃገራት 90 ፐርሰንት ናይ ዓለምና ነዳዲ ዝቆጻጸራ እየን። ተረዲኹም ኣለኹም? ስለዚ እዘን ሃገራት እዚአን ወይ ከዓ እዘን 24 ሃገራት ወይ እዘን ኦፔክ ፕላስ ዝተባህላ ሃገራት ኣብ ሶም ዘውፅኦ ሓበሬታ ኣሎ። እሱ ከዓ እንታይ እዩ? ኣብ መዓልቲ 5,000 በርሚል ብወለንተን ክቕንሳ ምዃነን፣ ካብቲ ንዕዳጋ ዘውርድኦ ዝነበራ ነዳዲ 5,000 በርሚል ክቕንሳ ምዃነን እዩ ተገሊጹ ዘሎ ማለት እዩ። በዚ ከዓ ዋጋ ነዳዲ ኣዝዩ ክውስኽ ምዃኑ፣ ብ5.7 ፐርሰንት ክውስኽ ምዃኑ እዩ ተገሚቱ ዘሎ ማለት እዩ። ምኽንያቱ ቀረብ ነዳዲ፣ ከምቲ ዓንተይ ዝበልኩኹም፣ ቀረብ ነዳዲ ይጎድል ስለ ዘሎ ግድን ነዳዲ ክውስኽ እዩ ማለት እዩ። ኣሜሪካ ነዚ ውሳነ ንሩስያ ምሕጋዝ ዝተገብረ ምዃኑ እያ ገሊጻቶ ዘላ። እዚ ከዓኒ ኣብ ዝሓለፈ ዓመት ወይ ከዓኒ ኣብ ናይ ዩክሬን ከምኡውን ሩስያ ውግእ ካብ ዝጅምር ኣትሒዙ ነዚ ናይ ነዳዲ ነገር ዝያዳ ትረብሓሉ ዝነበረት ኣሜሪካ እያ። ምኽንያቱ ውግእ ሩስያን ዩክሬንን ካብ ዝጅምር ኣትሒዙ ሩስያ ኣብ እገዳ ከም ዘላ ንፈልጥ ኢና፣ ወይ ከዓኒ እቲ ትገብሮ ዝነበረት ወይ ከዓ ትልእኾ ዝነበረት ነዳዲ ከም ተቋረጸ፣ ናብ ኤውሮፓ ትልእኾ ዝነበረት ከም ተቋረጸ ፍለጥ እዩ ማለት እዩ። ስለዚ ኣብዚ ሕጂ እዋን ነዳዲ ናይ ሩስያ ዝገዝእ ዘላ ሃገር ስዑድ ዓረብ እያ። ስዑድ ዓረብ ብትሑት ዋጋ ትገዝእ ኣላ ንሩስያ። ስለዚ ስዑድ ዓረብ ገዚኣ ከዓኒ ናብ ኣሜሪካ እያ ትሸጦ ዘላ፣ ወሲኻ ናብ ኣሜሪካ ትሸጦ ኣላ። ስለዚ ኣሜሪካ ከዓኒ ወሲኻ ንኤውሮፓ እያ ትመልሶ ዘላ ማለት እዩ። ስለዚ ኣብዚ ዝያዳ ትረብሕ ዘላ ሃገር ኣሜሪካ፣ ዝጉዳእ ዘለዋ ከዓ ሃገራት ኤውሮፓ እየን ማለት እዩ። በዚ ወፂኡ ዘሎ ሓበሬታት ናይ ኦፔክ ፕላስ ከዓኒ ሰደድ ነዳዲ ክቕንሳ ምዃነን ስለ ዝተገልጸ ወይ ከዓ እቲ ናብ ኣሜሪካ ዝኣቱ ዝነበረ ነዳዲ ክቕንስ እዩ፣ ከምኡውን ንኤውሮፓ ዝኣቱ ዝነበረ ብተዘዋዋሪ እውን ክቕንስ እዩ። ስለዚ እዚ ብዓለም ደረጃ እውን ኣዝዩ ጸላዊ ክኸውን ይኽእል እዩ፣ ወይ ከዓ ዋጋ ነዳዲ ኣዝዩ ኣዝዩ ክጸልዎ እዩ ማለት እዩ። እዚ ዓቢ ዜና እዚ ወይ ከዓ እዚ ዓቢ ሓበሬታ እዚ ኣብ ዝተፈላለዩ ሜዳታት ኣይቀረበን ወይ ከዓኒ ብዙሕ ሸፈነ ኣይተዋህቦን ማለት እዩ። ስለዚ ንዐአን ዝጎድእ ስለ ዝኾነ ብዙሕ ሸፈነታት ዘይተዋህቦ ኣብ ሰሙን እዚ ካብ ዝተገብሩ ዓበይቲ ዓበይቲ ዜናታት ሓደ እዩ እዚ ማለት እዩ። The big surprise this morning in the markets, a production cut from OPEC Plus. Oil soaring, energy stocks going along with it. Completely by surprise, since no one thought this was going to happen. ካልኣይ ኣብ ሰሙን እዚ ካብ ዝተኻየደ ዓበይቲ ዓበይቲ ግን ከኣ ዜሮ ሸፈነ ዝተዋህቦም ዜናታት እንድሕር ሃልዩ ዕርቂ ስዑድ ዓረብን ኢራንን እዩ። ስዑድ ዓረብን ኢራንን ልዕሊ 40 ዓመት ኣብ ጽልኢ ዝጸንሓ፣ ኣብ ምፍሕፋሕ ዝጸንሓ፣ ኣብ ዝሑል ኲናት ዝጸንሓ ዓበይትን ጸለውትን ሃገራት እየን። ከም ንፈልጦ ብብዝሒ ሺዓ ዝነብሩላ ኢራንን ከምኡውን ብብዝሒ ሱኒ ዘለዋ ስዑድ ዓረብን ኣብ መላእ ማእከላይ ምብራቕ ዝርከቡ ሓያሎ ናይ ግጭት ዞባታት ንዝርከቡ ተቐናቐንቲ ወገን ብምዃን ብምድጋፍን ከምኡውን ብናይ ምዕራባውያን ሓይልታት ደገፍን ንነዊሕ ዓመታት ኣብ ምትፍናን ዝጸንሓ ሃገራት እየን። ድሕሪ እዚ ናይዚ ኩሉ ዓመታት ተጻብኦ ከኣ ነዚ ክትፈትሖ ዝኸኣለት ሃገር ከኣ ቻይና እያ። ያ፣ ቻይና። China playing that bigger role as a global peacemaker, Saudi Arabia and Iran agreeing to resume flights between the two countries. እዘን ዞባውያን ተቐናቐንቲ ኣብ ወርሒ መጋቢት ብደገፍ ቻይና ኣብ ዝተገብረሉ ፍሉይ ስምምዕ ርክበን ናብ ንቡር ንምምላስ ተሰማሚዐን። እዚ ስጉምቲ እዚ ብኣንጻሩ እናነከየ ዝኸይድ ዘሎ ተራ ኣሜሪካ ኣብተን ዞባ ጽልዋ ናይ ቤጂንግ ዘርኢ ምዃኑ እዩ ክኢላታት ዝገልጹ። ወሃቢ ቃል ሚኒስትሪ ጉዳያት ወጻኢ ቻይና ማኦ ዝሃቦ መግለጺ፣ ቤጂንግ ንክልቲኦም ወገናት ኣብ ምዕባይ ጽቡቕ ዝምድና ክትድግፍ ድልውቲ ምዃና ገሊጹ። ብዕርቂ እዘን ክልተ ተረባሒት ዝኾነት ሃገር ቀዳመይቲ ቻይና እያ። ቀዳማይ ጽልዋ ቻይና ኣብቲ ዞባ ክዓቢ እዩ። ካልኣይ እቲ ዝዓበየ ነገር ከኣ ስዑድ ዓረብ ነዳዲኣ ንክትሸይጥ ብናይ ቻይና ባጤራ ወይ ከዓኒ ቺናስ ዩዋን ክትጥቀም ምዃና እያ ገሊጻ ዘላ ማለት እዩ። Saudi Arabia is in discussions with China to price some of its oil sales in yuan. እዚ ማለት ከዓኒ ነቲ ቅድሚ ሕጂ ትጥቀመሉ ዝነበረ ዶላር ኣሜሪካ ዓቢ ዓቢ ውድቀት እዩ ማለት እዩ። ነዚኡ ከዓኒ ዓቢ ሸፈነ ዘይተዋህቦ ወይ ከዓኒ ንምዕራባውያን ዝጎድእ እንድሕር ኮይኑ ብዙሕ ሸፈነ ዘይወሃቦ ዘሎ ማለት እዩ። ስለዚ እዚ ከዓ ካብቲ ኣብዚ ሰሙን እዚ ካብ ዝተኻየዱ ዓበይቲ ዓበይቲ ነገራት ግን ከዓ ብዙሕ ሸፈነ ዘይተዋህቦም ሓደ እዩ ማለት እዩ። ካልእ ኣብዚ ሰሙን እዚ ካብ ዝተኻየደ ዓበይቲ ዓበይቲ ነገራት ወይ ከዓኒ ሓደ ምዕራፍ ወይ ከዓ ሓድሽ ምዕራፍ ናይ ዓለም ምዃኑ ዝግለጸሉ ብዛዕባ ብሪክስ ኣብዚ ሰሙን እዚ ካብ ዝተኻየዱ ብዛዕባ ብሪክስ ሓደ እዩ። ዜሮ ሸፈነ ዝረኸበ ግን ከዓ ዓበይቲ ዓበይቲ ነገራት ሓደ ብሪክስ እዩ። እዚ ምናልባት ሰሚዕኩሞ ክትኮኑ ትኽእሉ ኢኹም፣ ብዝተቆራረፀ ቪድዮ ድዩ ወይ ከዓ ኣብ ናይ ዓድና ዜናታት ሰሚዕኩሞ ክትኮኑ ትኽእሉ ኢኹም። እንተዘይኮይኑ ግን እዚ ብሪክስ ዝተባህለ ወይ ከዓ ነዘን ብሪክስ ዝበሃላ ሃገራት ብራዚል፣ ሩስያ፣ ህንዲ፣ ቻይና፣ ደቡብ ኣፍሪቃ ኣብ ዞብአን ዝዓበያ ሃገራት እየን እዚአን። ስለዚ ወይ ከዓ ኣብዚ ሕጂ እዋን ኣብ ብቁጠባ ዝሓሻ ዝበሃላ ሃገራት እየን። ስለዚ እዘን ሃገራት እዚአን ናይ በይነን ወይ ከዓ ነንሕደን ዝለዋወጣሉ ባጤራ ክምስርታ ምዃነን እዩ ተገሊጹ ዘሎ። ስለዚ እዚ ባጤራ እዚ ዕውት እንድሕር ኮይኑ ንዶላር የኸውድቖ ወይ ከዓ ነቲ ነዊሕ ዓመታት ኢኮኖሚ ዓለም ተቆጻጺሩ ዝነበረ ወይ ከዓ ኣሜሪካ ንበሎ፣ ተረዲኹም ኣለኹም፣ ንግስነት ኣሜሪካ ይወድቕ ኣሎ ማለት እዩ። ስለዚ እዚ ዓቢ ዓቢ ነገር ወይ ከዓ ኣብ ሰሙን እዚ ካብ ዝተኻየዱ ዓበይቲ ምዕራፋት ናይ ዓለምና እዩ። ምናልባት እዚ ሕጂ እዚ ብሪክስ ተመስሪቱ ዘሎ ሲምፕል ይኸውን ማለት ኣይኮነን። እዚ ኣብ ግምት ትእትዎ ኣለኩም ወይ ከዓ ቅድሚ ሕጂ ምስ ዝነበረ ሂስትሪ እንድሕር ሪኢኹሞ፣ ሓንቲ ሃገር ንነዊሕ ዓመታት ዓለም ተገዝኣ እሞ ንኣማኢት ዓመታት ዓለም ተገዝኣ ክትወድቕ ኮላ ምስታ ሓንቲ ሃገር ትዓቢ ዘላ ሃገር ምስኣ ከዓኒ ግጭት ክፍጠር እዩ። ተረዲኹም ኣለኹም? ኣብቲ ማዕረ ዝበጽሓሉ እቲኣ ክትዓቢ እቲኣ ክትንእስ ኮላ ማዕረ በጽሓ። ስለዚ ኣብኡ ክበጽሓ ከለዋ ግጭት ክፍጠር እዩ፣ ኲናት ክፍጠር እዩ ማለት እዩ። ስለዚ ከምኡ እዩ ጸኒሑ፣ ቅድሚ ሕጂ ዝነበረ ሂስትሪ ከምኡ እዩ። ስለዚ ሲምፕሊ ዶላር ወድቕ ማለት ኣይኮነን፣ ዘይክወድቕ እውን ክኽእል እዩ ማለት እዩ። ስለዚ ግን ሓደ ዓቢ ዓቢ ምዕራፍ እዩ ወይ ከዓ ንመጀመርያ ድሕሪ ኣማኢት ዓመታት ዶላር ክወድቀሉ ዝኽእል መንገድታት ስለ ዝተፈጥረ ግን ሓደ ካብቲ ዓበይቲ ዜናታት ናይዚ ሰሙን እዚ እዚ እዩ ማለት እዩ። ግን ዓበይቲ ሜድያታት ግን ሸፈነ ኣይሃብኦን ማለት እዩ። ምናልባት ነቲ ምዕራባውያን ዝድግፋ ሃገራት ዳርጋ ብምሉአን ሜድያታት ኣብዚ ሕጂ እዋን ምዕራባውያን ዝድግፋ እየን። ስለዚ ብዙሕ ሸፈነ ኣይሃብኦን ማለት እዩ። ብኸመይ ከምኡ ዝብለኩም ዘለኹ፣ ኣብ ሰሙን እዚ ካልእ ዝዓበየ ዜና እንድሕር ርኢኹሞ ብዛዕባ ፊንላንድ ኔቶ ምጽንባራ ምናልባት ሰሚዕኩሞ ክትኮኑ ትኽእሉ ኢኹም። ፊንላንድ ናብ ኔቶ ምጽንባራ ከምኡውን ብሪክስ ሓድሽ ባጤራ ምኽፋቱን ኣብዚ ሰሙን እዚ ካብ ዝተገብሩ ክልተ ዓበይቲ ዜናታት እዮም። እዚኦም ክልቲኦም ዓበይቲ ዜናታት ነጻጺልካ ዝረኣዩ ነገራት ኣይኮኑን። ምኽንያቱ ብሪክስ ባጤራ ምምስራቱ ሓደ ዓቢ ምዕራፍ ናይ ዓለምና ወይ ከዓ ዓቢ ተጻብኦ ንምዕራባውያን እዩ ማለት እዩ። ስለዚ ሓደ ካብቲ ዓበይቲ ዜናታት ናይዚ ሰሙን እዩ። ፊንላንድ ናብ ኔቶ ምጽንባራ እንድሕር ርኢኻ ከዓኒ ምናልባት ዓቢ ስግኣት ንሩስያ ክኸውን ይኽእል እዩ። ከምኡውን ኣብ ውሑዳት ዓመታት እውን ናብ ኔቶ ዝጽንበራ ሃገራት ስለ ዝኾና ስለ ዘለዋ እንታይ ይበሃል ኣይኮነን፣ ግን ዓቢ ስግኣት ንሩስያ ብምዃኑ ኣብዚ ሕጂ እዋን ናይ ሰሙን እዚ ዓቢ ዜና ክኸውን ይኽእል እዩ። ግን ኣብ ዩቲዩብ ኣቲና ምናልባት ሕጂ ፊንላንድ ኔቶ ኢልና ውክልና ሰርች እንድሕር ኢልና ፊንላንድ ናብ ኔቶ ምጽንባራ ዝዘርግሓ ሜድያታት ክንርኢ ኢና ማለት እዩ። CBN ኒውስ ከም ትርእይዎ ዘለኹም፣ WSJ፣ ከምኡውን CNN፣ CBS፣ ወርልድ ኣፌርስ፣ ስካይ ኒውስ፣ ዘ ጋርዲያንስ፣ ዓበይቲ ቻነላት ከም ትርእይዎ ዘለኹም፣ ስካይ ኒውስ፣ DW ጀርመን ንባዕሎም፣ CNN፣ ብሙሉአን እተን ዓበይቲ ዝበሃላ፣ ከምኡውን በዓል BBC፣ ካልእ ዝተፈላለያ ብሙሉአን፣ ግሎባል ኒውስ ብሙሉአን ብዛዕባ ፊንላንድ ናብ ኔቶ ምጽንባራ ዘርጊሐን ኣለዋ ማለት እዩ። ወይ ከዓ ከም ቀንዲ ዜና ናይዚ ሰሙን እዚ ገይሩ ይደጋገም ኣሎ ማለት እዩ፣ ዓበይቲ ቻነላት ናይ ዓለምና ማለት እዩ። እስኪ ሕጂ ከዓ ብዛዕባ ብሪክስ ኔሽን ሓድሽ ካረንሲ ብምፍጣሮም ዝዘርግሕኦ ቻነላት እንድሕር ሃልየን ክንርኢ ኢና። ከም ትርእይዎ ዘለኹም ብውልቂ እዩ፣ እዛ ትርእይዋ ዘለኹም ብውልቂ ዘርጊሓቶ ኣላ። ከምኡውን ኣብዚ ሾርትስ ዋትስ ብሪክስ ኢሎም ከዓ ብሾርትስ ከዓኒ ዘርጊሖም ኣለዉ። ኣብዚ ከዓኒ i24 ኒውስ ኢንግሊሽ፣ እዚኣ ሕጂ ናይ እስራኤል ሓንቲ ቻነል ናይ እስራኤል ዘርጊሓቶ ኣላ ማለት ተዘይኮይኑ ዳርጋ ብምሉኡ ናይ ውልቂ እዩ ማለት እዩ። ከም ትርእይዎ ዘለኹም ብውልቂ ዝተዘርግሐ እዩ ማለት እዩ። ስለዚ እተን ዓበይቲ ቻነላት ሸፈነ ኣይሃብኦን ማለት እዩ። The world's top five emerging economies, Brazil, Russia, India, China, and South Africa. The BRICS meeting is taking place against a complex geopolitical backdrop. Chinese President Xi Jinping hosting this year's summit. ስለዚ ነዚ እተን ዓበይቲ ቻነላት ዝበሃላ ወይ ከዓ ዓበይቲ ሜድያታት ነዚ ክዝርግሖ ኣይመረፃን ማለት እዩ፣ ወይ ከዓ ክሓብኦ እየን መሪፀን ማለት እዩ። ስለዚ ኣብዚ ሕጂ እዋን ዘሎ ፖለቲካ ናይ ዓለም እንድሕር ርኢኹሞ ኣብ ክልተ ተኸፊቱ ኣሎ። እተን ሓደ እተን ብሪክስ ዘለዋ ሃገራት ማለት እዩ፣ እተን ሓደ ከዓኒ ኔቶ ባዕለን ማለት እዩ። ስለዚ ኣብዚ ሕጂ እዋን ዋላ እቲ ማስ ሜድያ እውን ነናተን ስለ ዝኾነ መሪፅካ ምስማዕ ኣገዳሲ እዩ ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ እዚ መስል ነይሩ። ሓደሽቲ እንድሕር ኮንኩም ሳብስክራይብ ከይትርስዑ። ክሳብ ኔክስት መደብ ንራኸብ። ፒስ።